ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብ መልሲ ኣብ መስመር? ሰዓትና ኣኺሉ መደብና ንጅምር ኣለና። ክሳብ ፍጻመ መደብና ክትከታተሉና ዕድሜና እዩ። በቲ ልሙድ ቁጽርታት ቴሌፎን 12 24 54 ከምኡ እውን 12 24 74 ብምድዋል ኣብዚ ንሎሚ ተዳልዩ ዘሎ ሕቶታት ክትሳተፉ ትኽእሉ ኢኹም። ኣብ ዝሓለፈ ሰሙን ከም ዝተኸታተልኩሞ መደብ መልሲ ኣብ መስመር ኣብ ዓመት 2026 ኣብቲ ዝወሃብ ዝነበረ ሽልማት ምትዕርራያት ብምግባር ሳልሳይ ደረጃ ንዝበጽሐ ናይ 880 ሞባይል ካርድ ተዓዋቲ ከም ዝኸውን ተገይሩ ኣሎ። ስለዚ ፈለማ ኣብ ቀዳማይ ደረጃ 110፣ ኣብ ካልኣይ ደረጃ 220፣ ኣብ ሳልሳይ ደረጃ ድማ 550፣ ጠቕላላ 880 ይኸውን ኣሎ ማለት እዩ። ጽቡቕ ምጅማር። ቴሌፎን ኣለና። ሄሎ፣ መርሓባ። መደብ መልሲ ኣብ መስመር፣ መን ክብል? ሄሎ። መርሓባ፣ መን ክብል? ቢንያም ጴጥሮስ። ኣረ፣ ቢንያም ካበይ ኢኻ? ካብ ኣስመራ። ካብ ኣስመራ። መደብ መልሲ መስመር ተሳቲፍካ ትፈልጥ ዲኻ ቢንያም? እወ፣ ይከታተል እየ። ትከታተል ግን ተሳቲፍካ ተዓዊትካ ገለ ኣይትፈልጥን ኢኻ? ኣይፈልጥን እየ። ጽቡቕ። በይንኻ ዲኻ ዘለኻ ወይስ ኣለዉኻ ዝሕግዙ? እወ፣ ኣለዉ። ጽቡቕ፣ ጽቡቕ። እሞ ሓራይ፣ ንቕጽል ኣለና። ኣብ ቀዳማይ ደረጃ ሕቶ ቁጽሪ ክንደይ? ቁጽሪ 2። ኣብ ቀዳማይ ደረጃ ሕቶ ቁጽሪ 2። ብሂል ወይ ምስላ ዓይነት እንድያ፣ ከጅምራ እየ ክትምልኣ ኢኻ ማለት እዩ። እሺ። ናብታ ሕቶ ንኸይድ ኣለና። ስነ ስርዓት ዘይብሉ ህዝቢ። እስከ ስነ ስርዓት ዘይብሉ ህዝቢ። መላእያ። ጨው ዘይብሉ መግቢ። እወ፣ ንሳ እንድያ ግን ጨው ከም ዘይብሉ መግቢ እያ። ጨው ዘይብሉ መግቢ ጥራይ ዘይኮነት። ኣራይ። ጨው ከም ዘይብሉ። ጨው ዘይብሉ መግቢ፣ ስነ ስርዓት ዘይብሉ ህዝቢ ጨው ከም ዘይብሉ መግቢ። እወ። ኦኬ። ኣራይ፣ ጨው የድሊ ኢልና ኸዓ ከይነብዝሕ መታን። ጨው እውን ብዙሕ ኣይድግፎን እዮም ሓካይም፣ ሓቀይ ዶ? ኣራይ፣ ቢንያም፣ 110 ኣለካ። ከመይ ኢኻ፣ ትቕጽል ዲኻ ወይስ ክኣኽለካ እዩ? ክቕጽል እየ። ክቕጽል እየ። ሓራይ። ኣብ ካልኣይ ደረጃ? ቁጽሪ 4። ቁጽሪ 4። እታ ኣገባብ ነጊረካ እየ። እዚኣ ሕጂ ምርጫ ስለ ዝኾነ እታ ዕድል ሓንቲ እያ። ሳልሳይ ደረጃ ተመሊስካ ኸዓ 880 ኢኻ ክትረክብ። እወ፣ ሓራይ። ጽቡቕ። ካልኣይ ደረጃ ንከይድ ኢና። እታ ሕቶ ምርጫ ስለ ዝኾነት እታ ዕድል ሓንቲ እያ። ጥንቅቕ ኢልካ ክትምለሳ ኢኻ። ሓራይ። ክትምልሳ። ሓራይ፣ ንኸይድ ናብታ ሕቶ። ሕቶ ቁጽሪ 4። ደራሲ ሃገራዊ መዝሙር ኤርትራ መን ይበሃል? ሀ ሰሎሞን ድራር፣ ለ ሰሎሞን ጸሃየ፣ ሐ በየነ ሃይለ፣ መ ኣለምሰገድ ተስፋይ። እሺ፣ ክሓስብ ሓንሳ። ኣረ። ዝሕግዙኻ የብልካን ዲኻ ምሳኻ? ለ ሰሎሞን ጸሃየ። ለ ሰሎሞን ጸሃየ። ቅኑዕ መልሲ። ቢንያም? እወ። ትቕጽላ ዲኻ? 3:30? እወ። ትቕጽል ኢኻ? እወ። ኣረ፣ ጽቡቕ፣ ክቕጽል እየ ኢሉ ኣሎ ቢንያም። ናብ ሳልሳይ ደረጃ እዚኣ ተተዓዊትካ 880 ማለት እዩ። ኣዎ፣ ኣረ። ዳርጋ ናይ ዓመትካ ክኾነካ እዩ ተተዓዊትካ። ሓራይ ቢንያም፣ ኣብ ሳልሳይ ደረጃ ክንቅጽል ኢና። ቁጽሪ ክንደይ? ቁጽሪ 6። ቁጽሪ 6። ንኸይድ ናብታ ሕቶ። ዓባይ ብሪጣንያ ካብ ኣባልነት ሕብረት ኤውሮጳ ዝወጸትሉ ዓመተ ምህረት ጥቐስ። ካብ ኣባልነት ሕብረት ኤውሮጳ ዝወጻትሉ። እወ። ኣረ። 2020። ኣይተኸኣልካን ቢንያም፣ ዋላ ብደይ ደገፍ ወፂኻየን ኩለን። የስ። እምዋ፣ ከመይ ደኣ ንፉዕ ኢኻ ማለት እዩ፣ ሓፈሻ ፍልጠት ጽቡቕ ኣለካ። ሓገዝቲ ኣለውና። ኣለዉ፣ ደይዛረቡ እዮም ግን፣ ምሽ፣ ብምልክት ጥራይ እዮም ዝሕብሩኻ ጸኒሖም። እምዋ፣ ጽቡቕ በል፣ ናይ 880 ጌርካ ስሒቕካ። ኣራይ፣ እንኳዕ ሓጎሰካ ቢንያም ካብ ኣስመራ። እሺ። ኣራይ፣ ናብ ካልእ ደዋሊ ወይ ደዋሊት ክንሰግር ኢና። ሄሎ፣ መርሓባ፣ መደብ መልሲ ኣብ መስመር። ሰላም፣ መን ክብል? ሄሎ፣ ኣስመሮም ይበሃል። ካበይ ትድውል ኣለኻ ኣስመሮም? ኣስመሮም ካብ ዳዕሮ ጳውሎስ እዩ። ኣራይ፣ ካብ ዳዕሮ ጳውሎስ። ጽቡቕ። ቢንያም 880 ተዓዊቱ ኣሎ። ቅድሚኻ ዝነበረ ትሰምዖ ጸኒሕካ ምሽ? እዋ። ተስፋ ገብር ንስኻ ኸዓ ከምኡ ክትዕወት ክትምልሰን ሰለስቲአን ሕቶታት። ኣብ ቀዳማይ ደረጃ ሕቶ ቁጽሪ ክንደይ? 3። ሕቶ ቁጽሪ 3። ኣራይ፣ ንከይድና ናብታ ሕቶ? ኣረ። እዋ፣ ናብታ ሕቶ ንኣቱ ኣለና። ፋልማይ ውድድር ኦሎምፒክ ዘአንገደት ሃገር መን እያ? ፋልማይ ውድድር ኦሎምፒክ ዘአንገደት ሃገር? መን እያ? ኣብ ኣቴንስ ግሪክ። ኣብ ግሪክ፣ ኣብ 1896 ዝፈለመ ውድድር ኦሎምፒክ ዘአንገደት ሃገር ኮይና፣ ኣብቲ ውድድር እቲ 47 መዳልያታት ብምዕዋት ቀዳመይቲ ከዓ ኮይና ባዕላ ማለት እዩ፣ ግሪክ። ኦኬ። ኣራይ፣ ጽቡቕ፣ ቅኑዕ መልሲ። ኣራይ። ኣስመሮም፣ ትቕጽል ዲኻ? እዋ፣ ቅጽል እየ። ኣራይ፣ ቁጽሪ ክንደይ? ቁጽሪ ክንደይ? ቁጽሪ 4። ሕቶ ቁጽሪ 4። ኣብ ካልኣይ ደረጃ ሕቶ ቁጽሪ 4 ተሓቲታ እንድያ? ኣቐዲማ ተሓቲታ? ተሓቲታ እያ፣ ቁጽሪ 4 ተሓቲታ እያ። በቃ በላ፣ 3 ድገማ። ናብ ቁጽሪ 3 ክንድይብ፣ ሓራይ። ቁጽሪ 3። ንኸይድ ናብቲ ሕቶ። ኣረ። ብደረጃ ዓለም ዝበዝሕ ኤምባሲታት ዘለዋ ሃገር መን እያ? ብደረጃ ዓለም? ብደረጃ ዓለም ዝበዝሐ ኤምባሲታት ዘለዋ ሃገር መን እያ? ዝበዝሐ ኤምባሲታት ዘለዋ ሃገር? እዋ። ምርጫ የብላ እንድያ? ምርጫ የብላን። ኤምባሲታት ዘለዋ ሃገር ብደረጃ ዓለም። ብደረጃ ዓለም ዝበዝሐ ኤምባሲታት ክንደይ ዕድል እየን ዘለዋኒ? ክልተ ዕድል ክበካ ኣኽለካ ይኸውን እዩ። ቀላል እያ ትሕቶካ ምስለኒ። ኣራይ፣ እስኪ ሕቡራት መንግስታት ኣሜሪካ ዶ ትኸውን? ና፣ ኣይኮነትን። ኣይኮነትን? ኣይኮነትን። ኦኬ። ካብ ሃገራት ኤውሮጳ ዶ ትኸውን? እንድዒ። ዓዲ እንግሊዝ ዘለና ንርኢ። ክልተ ዕድል ይበካ ይመለስካያን ኣስመሮም። ሕቡራት መንግስታት፣ ምኽንያቱ ፍልጥ እያ፣ ኣብ መን ክትከውን ከም ትኽእል ሲ፣ ፍልጥ እያ ነይራ። ብኸመይ ኢኻ ክልተ ዕድል ይበካ፣ ሕቡራት መንግስታት ኣሜሪካ ኢልካ፣ እታ ካልኣይቲ ቻይና እያ። እታ ቅንዕቲ መልሲ ቻይና እያ። ቻይና ኣብ፣ ቻይና? ኣዋ፣ ቻይና እያ። ኣብ 173 ሃገራት ኤምባሲታት ኣለዋ ማለት እዩ ቻይና። ኣጋጣሚ ገለጽና ጸኒሕና እዚኣ። ጽቡቕ። ማለሽ፣ መውፂኻ ኣለኻ ኣብ ፀወታ ኣስመሮም። ኣራይ፣ ናብ ካልእ ቴሌፎን ክንሰግር፣ ናብ ካልእ ደዋሊ። ሄሎ። መርሓባ፣ መን ክብል? ሜላት ተስፋይ። መን ኢልክኒ? ሜላት፣ ሜላት። ሜላት፣ ካበይ? ካብ ኣስመራ። ካብ ኣስመራ። ለምንታይ ደኣ መስመር ሰብ ኣስመራ ጥራይ ኢኹም ሒዝኩማ ዘለኹም? ኣራይ፣ ሜላት፣ ተሳቲፍኪ ትፈልጢ ዲኺ መደብ መልሲ ኣብ መስመር? ኖ፣ ኖ፣ ኣይፈልጥን እየ። ጽቡቕ። እሞ ትዕወቲ ተስፋ ንገብር። ቁጽሪ ክንደይ? Thank you። ቁጽሪ 7 ኣላ? ኣላ፣ ኣላ፣ ቁጽሪ 7 ኣላ። በይንኺ ዲኺ? ኣለውኺ? ማዘር ጥራይ ኣላ ምሳይ። ጽቡቕ፣ ትሕግዘኪ ትኸውን እሞ። ተስፋ ይገብር። ኣረ፣ ንኸይድ በል ናብቲ ሕቶ። ኣትማንን ካልኦት ለመምትን ዘይብላ ወይ ዘይነብሩላ እንኮ ክፋል ዓለም ጥቀሲ። ደግመለይ ትኽእል ሕቶ? ቴሌቪዥን ኣይወላዕክን ኣለኺ? ኣትማንን ካልኦት ለመምትን ዘይርከቡላ ወይ ዘይነብሩላ እንኮ ክፋል ዓለም ጥቀሲ። ዋይ። ምርጫ ክገብረላ ክእሉ ድዩ? ምርጫ ዳሞ ካብ ቀዳማይ ደረጃ እዚኣ ዳሞ ኖርማል ሕቶ እንድያ። ኣብቲ ካልእ ይኹነልኪ ተሓገዝቲ። 880 መታን ክትበጽሒ። ክንደይ ዕድል ትህበኒ እሞ? ሓን ክልተ ዕድል ክበኪ ዶ? ኦኬ፣ ኣንታርክቲካ ትኸውን? እዚኣ ደኣ እሞ ኢለኪ እኮ እየ ከም ትምልስ እያ። ፈሪሐ እንደ። እስከ ዕርያ፣ እታ ሽም እንታይ እያ? ኣንታርክቲካ። ኣንታርክቲካ። ቁኑዕ መልሲ ሜላት፣ ቁኑዕ መልሲ። ኣንታርክቲካ እያ ማለት እዩ። 110 ኣለኪ ሜላት። እዋ። ትቕጽሊ ዲኺ? እዋ፣ ክቕጽል እየ። ጽቡቕ። ራይ። ኣብ ካልኣይ ደረጃ ሕቶ ቁጽሪ ክንደይ? ብዘይካ ሰለስተን ኣርባዕተን ማለት እዩ። ሸውዓተ ቀጽሎ ኣለኹ። ኣብ ቁጽሪ ሸውዓተ ሕራይ። ሜላት ቁጽሪ ሸውዓተ ኢላ ኣላ። ናብቲ ሕቶ ክንከይድ ኢና። ኣብ ስርሒት ፈንቅል ብህዝባዊ ግንባር ዝተማረኹ ናይ ብርጋደር ጀነራል ማዕርግ ዝነበሮም ክልተ ላዕለዎት መኮንናት ሰራዊት ኢትዮጵያ መነ መን ይበሃሉ? ኣብርሃለይ ክፍለ። ኣብርሃለይ ክፍለ። ጸጋይ መንግስተኣብ። ኣስተውዕልና እታ ሕቶ። እስከ ድገመለይ ሕራይ ኣብ ስርሒት ፈንቅል ብህዝባዊ ግንባር ዝተማረኹ ናይ ብርጋደር ጀነራል ማዕርግ ዝነበሮም ክልተ ላዕለዎት መኮንናት ሰራዊት ኢትዮጵያ መነ መን ይበሃሉ? እዋ። ሰራዊት ኢትዮጵያ ዝነበሩ። ጸጋይ፣ ጸጋይ ነው? ገለ ትሕግዘኒ ኣብዚኣ? እንታይ ክሕግዘኪ እሞ፣ ማዕረግ ናይ ብርጋደር ጀነራል ዝነበሮም ክልተ ሰባት እዮም፣ መኮንናት ናይ ሰራዊት ኢትዮጵያ እዮም ነይሮም። ኣብ ስርሒት ፈንቅል ከኣ እዮም ብህዝባዊ ግንባር ተማሪኾም። እዚኣ ሕጂ እንተ ደኣኒ፣ ታሪኽ ተንብቢ ኾንኪ ወይ ፍጻሜታት ትከታተሊ እንተኾንኪ ጥራይ ክትምልስያ ትኽእሊ። ኣስማት እየ ዝሓተኪ ዘለኹ። ሕጂ ኣብ ኣስማት ከኣ ብርጋደር ጀነራል ክስቶ ክብለክስ ኣይክእልን እየ። ብምንታይ ክሕግዘኪ? ሜላት። ጀነራል ጸጋይ ክኸውን ይኽእል፣ እቲ ሓደ ሽም ኣቦኡ ኣይደን ኣይፈለጥኩን። ኣይቀረብክዮን ከማን ሽምሲ። ኦኬ። ሃይቱ ገለ ሓግዝኒ። ምን ኣይኮነን። ክልቲኦም ብርጋደር ጀነራል እንድዮም? እዋ። እንጂ ዳ ስርሒት ፈንቅል ቁሩብ ኣይፈለጥክን ምሽ? ኣይሰማዕክን? ኣይሰማዕኩን፣ እዚኣስ ኣይሰማዕኩን። እዋ፣ እየ ቁሩብ ፈንቅል እንታይ ድዩ? ፈንቅል። እዋይ። ሓደ ስርሒት እንድዩ፣ ከተማ ባጽዕ ነጻ ዝገበረ ማለት እዩ፣ ብ1990። ኣብ ወርሒ 2 ማለት እዩ። ስለዚ ኣብ ወርሒ ለካቲት ኣብኣ እያ ነይራ እታ ፍጻመ። እዋይ። ኣስማቶም ቀጻሊ ዝደጋገም እዩ፣ ሰሙን ወፂኡ እዩ። ሓግዘኒ ስማ እዚኣ ስጉርተይ። ዋላ ሓንቲ ሓገዝ የብላን፣ ግዜ ክበኪ 20 ካልኢት ኣኽለኪ እዩ። ምኽንያቱ፣ ክትፍትንያ ተትኽእል ነርኪ ቁሩብ ምተሓጋገዝና። ወይ ሽሞም ጥራይ ዘተምጽለይ ነርኪ። እዚኣ ግን የብልክን ኮንኪ። 20 ካልኢት ክበኪ ካብ ሕጂ ትቖጽሪ ማለት እዩ። ግዜ ከኣ ክንቁጥብ መታን ሜላት። ኦኬ። ቾይስ ክትገብር ኣለኻ ኣይትኽእልን እያ። ግዜ ትኸደክላ። ምርጫ ይገብረልክን እዩ። በቃ ኣይፈለጥኩዋን፣ ኣይፈለጥኩዋን። በቃ ተደይ ፈሊጥክያ፣ እታ ቅንዕቲ መልሲ፣ ባዕላ ትወፅያ፣ እታ ግዜ ቆፂራ ምስ ኣኸለት ማለት እዩ። በቀለ፣ በቀለ ከዓ ኣይኮነን። ኣይኮነን፣ እታ ግዜ እንደ ዝኸይድ ዘለኹ፣ ሓሙሽተ እታ ግዜ ኣኺላትክላ፣ ቁሩብ ተፈተንኪ ኢለ እየ ዝጸብየኪ። እታ ቅንዕቲ መልሲ ብርጋደር ጀነራል ዓሊ ሓጂ ዓብዱላሂ፣ እቲ ካልኣይ ከዓ ብርጋደር ጀነራል ጥላሁን ክፍለ ይበሃሉ። ጥላሁን። ሓዝዮም በሊ፣ እዚኦም ክልቲኦም ኣብ ፀወታ ኣውፂኦም ከለዉ። ኣራይ። ኣራይ፣ እሺ፣ ነመስግነኪ፣ የቐንየልና ሜላት። ኣብ ካልእ ቴሌፎን ክንኣቱ ኢና ወይ ክንቅበል ኢና። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ። ሄሎ። መርሓባ፣ መን ክብል? ኣማን። ኣማን? ኣማን ታደሰ። ኣማን፣ ኣማን። ኣማን ታደሰ ካበይ? ካብ ከርከበት። ከርከበት። ኣራይ። ጽቡቕ። ካብ ከርከበት ሕጂ ኣስመራን ከባቢኣን ጸኒሕና ንከርከበት ከድና ኣለና። እዎ፣ ከርከበት። ትከታተሎ ጸኒሕካ ዲኻ ኣማን፣ እዚ ኣቐዲሙ ዝነበረ ሕቶታት? እዋ። ንምልሶ ደሞ ጸኒሕካ? እዋ፣ ገሊኡ መሊስናዮ፣ ገሊኡ ኸ ብርትዕ ዝበለና ነይሩ። ኣለዉ ድዮም ዝሕግዙ ሰባት? ኣለዉ፣ ሓደ ኣርባዕተ ሓሙሽተ ሰባት ኣለዉ። ጽቡቕ። ቁጽሪ ክንደይ? እተን ሕቶታት ክትርእየን እሞ። ቁጽሪ 5። ኣብ ቀዳማይ ደረጃ ሕቶ ቁጽሪ 5። ሓራይ፣ እታ ሕቶ ክንከይድ ኢና። ኣረ። ሕቶ ቁጽሪ 5። ብዝተበከለ ማይ ዝስዕቡ ሕማማት እንታይ ተባሂሎም ይጽውዑ? ሀ፣ ማያዊ ውጽኣት። ለ፣ ተላባዕቲ ሕማማት። ሐ፣ ማይ ወለድ ሕማማት። መ፣ ሕማማት ኣከባቢ። እስከ እተን ምርጫ ድገመለይ። ሓራይ፣ ሀ፣ ማያዊ ውጽኣት። ለ፣ ተላባዕቲ ሕማማት። ሐ፣ ማይ ወለድ ሕማማት። መ፣ ሕማማት ኣከባቢ። እዘን ሕቶ እዘን ክሳይዳት ተመሳሰልቲ። ሓንቲ እባ ሓግዘና። ብዝተበከለ ማይ ዝስዕቡ ሕማማት እንታይ ተባሂሎም ይጽውዑ እንድያ? እዚኣ ደኣ እሞ ቀላል እያ መስለኒ። ብዙሕ ከባድ ኣይኮነትን። እወ፣ ተመሳሰልቲ ኮይነን እንተን ተሸመሩ ወስዳ። ተመሳሰልቲ እኳ ብዙሕ ኣይኮናን መስለኒ። ቁሩብ፣ ምስትውዓል ክሓተካ እዩ እምበር ብዙሕ ተመሳሳልነት የብለንን። ሓንቲ ሓግዘና እስኪ፣ ሓንቲ ጉድለና። ኣብ ምጅማርካ እቲ ሓገዝ እንዳሕረ ኣይኮነልካ ወዲ። እስከ። ሐ፣ ማይ ወለድ ሕማማት። ሐ፣ ማይ ወለድ ሕማማት። ቅኑዕ መልሲ። ኦኬ፣ ታንክ ዩ። ኣረ፣ ብኸመይ ኢኻ ከም ትምልሳ ስለ ዝፈለጥኩ እየ እንዳሕረ ይኹነልካ እቲ ሓገዝ ዝበልኩኻ። ኦ፣ በቃ፣ ኣረ፣ ኣረ፣ ታንክ ዩ። ኣረ፣ ጽቡቕ። ቅኑዕ መልሲ ረኺብካ ኣለኻ። ከመይ ኢኻ? ክልተ፣ እወ፣ ንቅጽል። 7። ኣብ ክትቅጽል ወዲእካስ ቁጽሪ እውን መሪጽካ? እወ፣ እወ። 7 ተሓቲተ። ኦኬ፣ 7 ተሓቲተ? 8። ሕቶ ቁጽሪ 8። ክንደይ ሰባት ኣለዉ? ሓሙሽተ ሰባት ኣለና። ከርከበት ዳ ኣበየናይ ከባቢ ማለት እዩ ወደይ? ከርከበት ዳ? ከርከበት፣ ኣብቲ ከባቢ እንዳ ሕርሻ ናይ ፓወር ስቴሽን። ናይ ምንታይ ስቴሽን? ኣብኡ ፓወር ስቴሽን ናይ ኤሌክትሪክ። እንዳ ኤሌክትሪክ። ኦኬ፣ ኦኬ። ኣብቲ ናይ ጀነሬተራት ገለ መለ ኣብኡ ኢና ዘለና። ሕጂ ከማን ካብታ ስራሕ፣ ናይ 10 ደቂቕ፣ 20 ደቂቕ ስርቕ ኣቢልና ኢና መፂና፣ ካብ ስራሕ ኢና ክሳይ ጌርና። ኣሃ፣ ጽቡቕ፣ ደሓን፣ ሕራይ። ደሓን እዩ። እቲ፣ ብዙሓት ተኾንኩምሲ ካልኦት ክከታተሉልካ ይኾኑ፣ ዋላ ተረኛ ኢኻ ዘለኻ ንስኻ? ኖ፣ ኖ፣ እወ፣ ካብ ተረኛ ደይኮናሲ፣ ስራሕ ጸኒሕና ናይ ምትእዝዛን ገለ። ሕጂ ኦኬ። ነዚኣ እስከ ንፈትን ኢልና ናይ ኣርባዕተ ሓሙሽተ ሰባት ካብኣ ጽግዕ ኢልና ኢና እታ መስመር ረኺብና ድሕሪ ክንደይ ሓይሊ። ጽቡቕ፣ እንኳዕ ረኸብኩማ። እሞ ኣማን፣ ኣብታ ካልኣይቲ ሕቶ ክንከይድ ኢና። ኣረ። ቁጽሪ 8 ኢልካኒ። ኣረ፣ 8። ኣብ ዓለምና ዝበዝሑ 100 ዓመትን ልዕሊኡን ዝዕድሚኦም ናይ ዕድመ ሰብ ጸጋ ዘለውዋ ሃገር መን እያ? ጃፓን። ነይሮም ድዮም ኣብኡ ደኣ? ፈልጦም ድዮም እቶም ኣረጋውያን? እወ። ካብኦም ክሰምዕ ኢለ እምበር እዚኣ እኳ ፍልጥቲ እያ ነይራ መስለኒ። ብመሰረት ሓበሬታ ጃፓን፣ ጃፓን ኢሎም ከዓ ረቢሾም ንኩሎም። እዋ፣ ብመሰረት ሓበሬታ ናይ ኒውዮርክ ፖስት፣ ኣብ 2025 ኣብ ሃገረ ጃፓን 99,763 100 ዓመትን ልዕሊኡን ዝዕድሚኦም ናይ ዕድመ ሰብ ጸጋ ኣለዉ። 99,763። ቅኑዕ መልሲ፣ ኣማን። ኦኬ፣ ኦኬ፣ ቴንክ ዩ። ኣራይ፣ እሞ እንታይ ኢኻ ትቕጽል ዲኻ ሕጂ ኸ? 3:30 ወ፣ ወ፣ ኣለካ። ንቕጽል ኢና፣ ንቕጽል ኢና። እወ። ሓገዝ፣ ሓገዝ ካብዚኣ ክትኮነልና መታ። ኣሃ፣ ኣብዛ ናይ መወዳእታ ዶ? እወ። እዚኣ ዝወርሒ ፍስ ኢላ እያ ቁሩብ። 8:80 እያ እኮ ሕጂ እዚኣ ተተዓዊትካ። 8:80፣ እወ። እወ፣ ጽቡቕ። ሕራይ እሞ፣ ኣማን፣ ካብ ከርከበት ቁጽሪ ክንደይ? ክቕጽል እየ ስለ ዝበልካ። ሰለስተ። ሕቶ ሰለስተ። ቁጽሪ ሰለስተ ኣብ ሳልሳይ ደረጃ። ሕራይ። ንኸይድ በልና ናብታ ሕቶ። ህዝባዊ ግንባር ኣብ ሓራን ሓውሲ ሓራን መሬት ከምኡውን ኣብ ድሕሪ መስመር ጸላኢ ወፍሪ ምጥፋእ መሃይምነት ዝኣወጀሉ ዓመት። ኣለኻ ዶ ኣማን? እወ፣ እወ፣ ሰማዓካ ኣለኹ። ኣብታ ቴሌቪዥን ስጋ ትመጽእ ንጽበያ ዘለና ቁሩብ እታ ድምፂ ሒዛትና ኮይና ሲ? ድምፀይ ትሒትካ ኣሎ? ድምፀይ ድዩ ትሒትካ ወይስ ቴሌቪዥንካ ኢኻ ድምፂ ትሒትካ? ላላ፣ ኣንዳ ሰማዓካ ኣለኹ። ቁሩብ እዮም፣ ምሳይ ዘሎ ኣይኮኑን። ሓራይ፣ ጽቡቕ በል፣ ሓን። ህዝባዊ ግንባር ኣብ ሓራን ሓውሲ ሓራን መሬት ከምኡ እውን ኣብ ድሕሪ መስመር ጸላኢ ወፍሪ ምጥፋእ መሃይምነት ዝኣወጀሉ ዓመት እያ እታ ሕቶ። ሕጂ፣ ከምዚ ካብ ዓመተ ምህረት ካብዚ ክሳብ ኣብዚ ድያ ወላ ሓንቲ ፍልይቲ ዓመተ ምህረት እያ? ኣብዚኣ ቁሩብ ትሕግዘኒ። ፍልጥ እያ፣ ወርሓን ዓመተ ምህረታንስ ፍልጥ እያ። የብላን ካብ ናብ። ዝተጀመረሉ ተኾይኑስ፣ ዝጀመረሉ ግዜስ ኣብ ሓደ ወርሒ፣ ኣብ ሓደ ዕለት፣ ኣብ ሓደ ዓመተ ምህረት እዩ። ኦኬ፣ ንእሽተይ ሓደ እዚኣ። ፍልጥ እያ፣ ከምዚ ካብ ፍልጥ እያ፣ ከምዚ ካብ ዓመተ ምህረት ካብ ግዜ ካብ ፍልጥ የብላን። 86 ድሕሪ ኣሎ። ኦኬ። 86 ድሕሪ። እማታ ዝበልናያ ተሓገዛ ሕጂ እዚኣ ንእሽተይ ይትሕግዘና። ሓንቲ ዝበልካኒ። ክንደይ ሰብ ዲኹም ዘለኹም ኣብኡ ተሓጋገዙ እምበር፣ ንሓድሕድኩም ተዘራርቡላ እዚኣ ደኣ እሞ ታሪኽ እንድያ። እወ፣ ታሪኽ እንድያ። ኩላ ናይዚ ሕጂ ወለዶ እያ ንኣሽቱ እያ እምበር፣ ወስ ደኣ ቁሩብ። እወ፣ እሞ ንእሽተይ ወለዶ ኸኣ ታሪኹ ክፈልጥ ኣለወካ። እቲ መደብ እኮ ኣካል ናቱ እዩ፣ እዚ እቲ መንእሰይ ሲ ታሪኹ ክፈልጥ፣ ባህሉ ክፈልጥ፣ ቋንቋኡ ንኸምኡታት ዝዓለመ እንድዩ እዚ መደብ መልሲ ኣብ መስመር። ግን እንዳተሓጋገዝካ፣ እንዳተምሃርካ ስለ ኣብቲ ኣብዚኣ ማለት ከምዚ ክንመያየጠላ ዝጸናሕናስ ከምቲኣ በቃ ካብ 79 ወይ 80 ኢላ እንድያ ክትብል ዘላ። ሕጂ ወይ እቲ ካብኡ ኣብቲ ድሕሪ ምዝላቕ ድዩ ወይ ቅድሚ ምዝላቕ ገለ ንእሽተይ ሓበሬታ ንእሽተይ ሓግዘና በጃኻ ፊልም። ሕጂ ብግምት ሓሲብካዮ እስኻ እዚ ህዝባዊ ግንባር ኣብ ሓራን ሓውሲ ሓራን መሬት፣ ከምኡ ከዓኒ ኣብ ድሕሪ መስመር እንተ ደኣ ምጥፋእ መሃይምነት ኣዊጁሲ መዓስ ክኸውን ኢልካ ትሓስብ? እወ፣ ድሕሪ 79 እዩ። ድሕሪኡ ክኸውን ንኽእል፣ እወ፣ ምኽንያቱ ቦትኡ ሒዙ፣ ደጀኑ ሒዙ፣ ከም ብሓድሽ ተወዳዲቡ ኣብ ዝቃለሰሉ ዝነበረ እዋን ሽዑ ምጥፋእ መሃይምነት ከኣ ተበጊሱ ማለት እዩ። ሕጂ ካብ 80ታት ንንዮ ዘሎ ግዜ እዩ እቲ ሓገዝ ገይረልካ ኣለኹ ሕጂ ብሓጺሩ። 82? ናይ መወዳእታ ዕድል ክበካ እየ፣ ሓንቲ። ዋ። ሓንቲ። እ? 82 ናይ መወዳእታ ዕድል ዘሎ። ኣጆኻ። ድሕሪ ክሳይ ግን ምስ ተወዳደበ ገለ ግን ድሕሪ ህዝባዊ ግንባር ግን ከም ዝተኸሙ ኣትን ታሕቲ። ላ 81፣ 81 ትባል። ግዜ። ዋ፣ እሞ ሓንቲ ላ ዘበልናያ ድሕሪ ካልእ ሓንቲ ናይ መወዳእታ ትበልና ትኸውን። 86? ሓንቲ ዕድል እንደ ኢለካ? ኣይኮነትን 86። ዋ፣ ሕጂ ናይ መወዳእታ ሓንቲ ዕድል ሕጂ። ያ፣ ሕጂ ዘና መወዳእታ። ሓራይ፣ ናይ ከርከበት ክንገብራ ኢና ደሓን። እወ፣ ናይ ከርከበት። ሓራይ። እታ ዞም 86 ኣይኮነት ንብላ። ናይ ሙሉእ ሕዚ ሓንቲ ዕድል ኣለና። ምኽንያቱ ከልና ዘለና። ኣጆኻ። ሕጂ ካብኣ ሕጂ 86 ንላዕሊ ትኸውን፣ ታሕቲ እዚኣ ንእሽተይ። እሞ እዚኣ ናታ መልሲ ንገረኒ ምባል ምሓሸትካ ሕጂ እዚ። በቃ። ክዛይ ናብ ክንደይ ረኺብና ኮይና እዚ። ብኽንደይ ኣብቲ ከባቢ እንዲኻ ዘለኻ ኣጆኻ። ብዙሕ ኣይትርሓቕ፣ ብዙሕ ኣይትቕረብ። ኣብቲ 80ታት ሲ፣ ኣብኡታት እያ እሱ ደኣ። ኣታ ብሓፂሩ ሲ ኣብኦም እያ። ወይ 4 ወይ 3። ኖ፣ ኖ። ኣብ 86 ታሕቲ ካብ 81 ንላዕሊ። 80 ወይ 3። ክልተ ናይ ኢለ እንዲኮነ እዩ። ኣብ 83 ግልፋ እንታይ ንግበር? ኣረ፣ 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 ና። ግዜ ብዙሕ ወሲድኩም። ምሳይ ዲኻ ትዛረብ ዘለኻ ምስኦም? ኖ፣ ኖ፣ ምስኦም እየ፣ ምስኦም። እሞ ግዜ ወሲድካ ኣለኻ። ሕጂ ከምዚኣ ተኾይና ኣረ፣ ኣረ፣ ኣረ። 20 ካልኢት ክህበካ በቃ እየ። ኣረ፣ ኣረ፣ ኣረ። ቁረጻ። 1983። ቅኑዕ መልሲ። መጋቢት 1983። ኮለል ኢልካ መቸም ረኺብካያ ደሓን ኢኻ። Thank you, thank you, thank you, ስሌማን። ኣራይ፣ ሰብ ከርከበት ኣረ፣ ኣረ። 880 ረኺብኩም ኣለኹም። በቃ፣ በቃ፣ thank you, thank you። ክነሰጋግረልኩም ኢና ኣብ ሕሳብኩም። ነመስግነካ ኣማን ታደሰ ካብ ከርከበት። ካልእ ቴሌፎን ኣለና። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ። ሰላም። ደሓን ዶ፣ ከመይ ውዒልና? ግርም፣ ግርም፣ ከመይ ውዒልና? ሰናይ፣ ኣምላኽ ይመስገን። መን ክብል? ደሳለ። ደሳለ ካበይ? ደሳለ ካብ ዓዲ ዃላ። ዓዲ ዃላ። ሓራይ። ካብ ከርከበት ዓዲ ዃላ ከይድና ኣለና። ጽቡቕ ምጅማር ግበረልካ ደሳለ። ክትዕወት ተስፋ ገብር። ቅድሚኻ እዚ በዓል ኣማን ታደሰ ካብ ከርከበት 880 ተዓዊቱ ኣሎ። ንስኻ እውን ኣብሽር። ክትዕወት ተስፋ ንገብር። ኣለውኻ ድዮም ጀምዓ ድሕግዙ ወይስ በይንኻ ኢኻ ዘለኻ? ደሓን ኢና፣ እንስቲና ሰለስተ ሰባት ገለ ኣለና። ሰለስተ ሰባት ኣለዉ። ግን ከምዚ ባዕጊግካ ዘለኻ ትመስል፣ ደቂስካ ዝጸናሕካ፣ ሓቀይ? እዋ፣ ናይ ቀትሪ ቁሩብ ደቂስና ጸኒሕና። እሺ፣ ሓራይ እሞ ደሳለ። ቁጽሪ ክንደይ ኢኻ ትመርጽ ኣብ ቀዳማይ ደረጃ ሕቶታት? ክንደይ ኣለዋ? ትሽዓተ ትህሉ ዶ? ትሽዓተ ኣላ። በቃ፣ ሓደ ትሽዓተ ግበር። ሓራይ፣ ንኸይድ በልና ኣብታ ሕቶ። ቀንዲ ቤት ጽሕፈት ውድብ ምግብን ሕርሻን ሕቡራት ሃገራት ማለት ፋኦ ኣበይ ተደኪኑ ይርከብ? ቀንዲ ቤት ጽሕፈት ውድብ ምግብን ሕርሻን ሕቡራት ሃገራት። ሮማ። ሮማ ኢጣልያ ዶ ትኸውን? ሮማ ኢጣልያ፣ ቅኑዕ መልሲ። ሮማ ኢጣልያ። ቅኑዕ መልሲ፣ 110 ደሳለ። ከመይ ኢኻ፣ ትቕጽል ዲኻ? ክንቅጽል ኢና። ኣረ። ብሓባር ኢኹም ክትቅጽሉ። ክቕጽል እየ ኢሉ ኣሎ ደሳለ። ቁጽሪ ክንደይ ኢኻ ክትመርጽ? ትሽዓተ ኣላ ድያ እዚኣ? ኣላ። በቃ ትሽዓተ ግበረኒ። ሕቶ ቁጽሪ ትሽዓተ። ሓራይ ንኸይድ ናብታ ሕቶ። ኣሜሪካ ኢልና ሆሊውድ ንብል። ናይጄርያ ኢልና ኸ እንታይ ንብል? ኣሜሪካ ኢልና እንታይ? ሆሊውድ ንብል። ናይጄርያ ኢልና ኸ እንታይ ንብል? ሓራይ፣ እንክትል ኣቕናዕቲ። ኖሊውድ። ኖሊውድ። ቅኑዕ መልሲ፣ ኖሊውድ። መወከሲ ገለ ረኺብካ ኣለኻ ማለት እዩ፣ ምሽ? ትሓስበላ ጸኒሕካ። ደሳለ፣ ሓቀይ ደ? ኦ፣ ሓቃ፣ ተሓጋጊዝካ እዩ፣ እንታይ ደኣ? ተሓጋጊዝካ እዩ፣ እንታይ ደኣ? ትፈልጣ ነርካ ወይስ ሕጂ ኢኻ ፈሊጥካያ? መወከሲ ምስ ፈተሽካ? ሓቲትና። ኣራይ። ትቕጽል ዲኻ? እዋ፣ ንቐጽል ኢና። 330 ኣለካ። ደሳለ፣ ክቕጽል እየ ኣሎ። ትሽዓተ። ብኣ ወዲኣ። ብኣ ክትውዳእ በታ ትሽዓተ? እዋ፣ ተሃልያ። ጽቡቕ። ንኸይድ ናብታ ሕቶ። ብደረጃ ዓለም ብፍርያት ተምሪ ኣብ ቀዳማይ ደረጃ ትስራዕ ሃገር መን እያ? ብፍርያት እንታይ ተምሪ? ተምሪ። ብደረጃ ዓለም ብፍርያት ተምሪ ኣብ ቀዳማይ ደረጃ ትስራዕ ሃገር መን እያ? ሓንሳብ። ፍርያት ተምሪ። ሓንሳብ። እዚኣ እውን ኣይፈለጥናያን። እስኪ ዕድል ዶ ሓንሳብ? ኣይፈለጥኩማን? ሓንሳብ፣ ሓንሳብ። ደሓን ንሓተላ። ዕድል ኣለና ድዩ? ክንደይ ኣብዚ ሓግዘና? ሓን ክልተ ዕድል ንህበካ። ኣብቲ ምፍታን ሲ ክልተ ዕድል ንህበካ። ሰለስተ ዕድል ሃበና፣ እንታይ ደኣ? ሓግዘና እዚኣ። እተን ክልተ መፈትን ቅድም፣ ሽዑ ንሪአን ኣብኡ። እሞ ኮሎምቢያ ዶ ትኸውን? ኣይኮነትን። ዋ። ብፍርያት ተምሪ ኣይኮነትን። እዚአን ኣብዚ ኣየ። በዓል ዘገለ ወላ ንሓታ ንኣሽቱ እንዲና ኮይና ከዓ ቁርብ። እንታይ ኮንኩም? ተማሃሮ ኮይና ሲ። ምረት ገለ ትገብረልና ኮላ? ኣይገብረልካን። ኣቲኻ ኣለኻ እንዲኻ ኮሎምቢያ ኢልካ እሞ፣ እታ ካልኣይቲ ዕድል ከዓ ፈትና ኣጆኻ። ብቁሩብ ሓግዘና ወላ ከይዳ። ኢንታ በለ። እንታይ፣ ባይ ዘ ወይ፣ እንታይ ማለትካ እዩ? ተማሃሮ እንዲና ኮይና? ኣይተረዳእኩኻን። ወላሂ ንኣሽቱ ኢና። ክንደይ ክፍሊ ዲኹም ትመሃሩ? ድምፅኻ ክሰምዓካ ከለኹ ግን፣ 11 ንመሃር። 11፣ ኦኬ። እዋ፣ እሞ እቲ ሕጂ እኮ እቲ ተንብበሉ፣ ሓፈሻዊ ፍልጠት እትሕዘሉ፣ ምን ጋዜጣ፣ መጽሔት፣ መጻሕፍቲ፣ ሓፈሻዊ ፍልጠት ገለ እትርእየሉ ዕድመ፣ ማዕረ ማዕረ እቲ ትምህርቲ ኣብዚ ዕድመ እዩ እኮ። ስለዚ ኣህጉር እናሓግዘና ቁሩብ። እዎ፣ ሎም፣ እሞ ኣህጉር ገለ ቁሩብ ሓግዘና፣ እንታይ እዩ? ኖ፣ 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 እንዲያ ሓግዘካ፣ ናይ ቀላል እያ ትሕቶ። ከመይ ከማን ኣብ ሳልሳይ ደረጃ ገይሮማ እምበር ዝያዳ ቀላል እያ ትሕቶ። እዋ። ነዋ። ደሓን ግዜ ክህበካ ምሽ፣ ግዜ እውን ብዙሕ ወሲድካለይ ኣለኻ፣ ደሳለ። እንተ ደኣ ዘይብልካ ኮይኑ ሂንት ወይ ከዓ ፈተነ 20 ካልኢት ጌርና ንፈላለ። ዕድል ትህበና ዲኻ እሞ ክንፍትን ሓንቲ? ሓራይ ፈትን። ግብፂ ዶ ትኸውን? ዶ ትኸውን እንዳጠራጠርካ ዲኻ? ግብፂ በልካ፣ ፈሪሕናያ ስለ ዝኾነ። ፈሪሕኩማ? ቴሌቪዥን ከፊትኩም ኣለኹም? እዎ። ንርኣያ እስኪ እታ መልሲ እንተኾይና ዕድልኩም ክትርእዩ ኢኹም። ግብፂ፣ ግብፂ በላ። ድሒራ በፂሓትኩም ማለት እዩ። የቐንየልና። ካበይ ደኣ ረኺብኩማ ተምሃሮ? 11 ክፍሊ ኢና እናበልኩም ደኣ እሞ። እ? ሴዳ ገለ ሓቲትና እንታይ ደኣ? ጽቡቕ፣ ጽቡቕ። ሓራይ፣ ደሳለ ካብ ዓዲ ዃላ 880። ጽቡቕ፣ ሓራይ። መርሓባ፣ ቻው። ናብ ካልእ ደዋሊ ክንሰግር ኢና። ሃሎ፣ መርሓባ፣ መደብ መልሲ ኣብ መስመር። ሰላም፣ መን ክብል? መን ክብል? ዮሃንስ። ዮሃንስ፣ ሓራይ። ካበይ ኢኻ ዮሃንስ? ካብ ባጽዕ። ባጽዕ። ግርም፣ ከመይ ኣሎ ባጽዕን ከባቢኣን? ባጽዕ ቤላ ኣሎ። ግርም ኣሎ? ግርም ኣሎ፣ ከይዳ፣ ነዊሕ ተቐሚጥና ኣብኡ። እ? ነዊሕ ተቐሚጥና፣ ዝሓ ጽቡቕ ኣሎ፣ ከይዳ። እዋ፣ ጽቡቕ ኣሎ። ሓራይ፣ ዮሃንስ፣ ክንከይድና ናብ ሕቶ፣ ሓሙሽተ ደቂቕ እየን ተሪፈናና፣ ናይ መወዳእታ ደዋሊ ክትከውን ኢኻ ትኽእል ንስኻ፣ ምኽንያቱ፣ ቁጽሪ 10 ላይ? ትጅምር ስለ ዘለኻ። ቁጽሪ 10 ኣብ ቀዳማይ ደረጃ ኣላ። ሓራይ፣ ንኸይድ ናብቲ ሕቶ። ምርጫ ስለ ዝኾነት፣ እታ ዕድል ሓንቲ እያ። ብሄረ ረሻይዳ ዝነብሩሉ ዞባታት ኤርትራ፣ ሀ፣ ዓንሰባን ጋሽ ባርካን፣ ለ፣ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን፣ ሐ፣ ደቡባዊ ቀይሕ ባሕርን ጋሽ ባርካን። ሕቶ ድገመለይ። ብሄረ ረሻይዳ ዝነብሩሉ ዞባታት ኤርትራ። ብሄረ ረሻይዳ እዮም ዝቕመጡ። እስከ ድገመ፣ ቹስ። ሕቶ ደጊመልካ፣ ምርጫ ከዓ ደግመልካ። ሀ ዓንሰባን ጋሽ ባርካን፣ ለ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን፣ ሐ ደቡባዊ ቀይሕ ባሕርን ጋሽ ባርካን። ደቡባዊ ቀይሕ ባሕርን ጋሽ ባርካን። ሲ፣ ሰርጋን። መን ኢልካኒ? ሲ። ናይ መወዳእታ ባሕሪ ዝገበለች። ናይ መወዳእታ እንታይ? መን መን ኢልካኒ? እታ ምርጫ ነግረካ ኣለኹ። ኣረ። ሀ ዓንሰባን ጋሽ ባርካን። ኣረ። ለ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን። ሐ ኣረ። ደቡባዊ ቀይሕ ባሕርን ጋሽ ባርካን። ናኸ፣ የላ። የላን፣ መ የላን። ሕጂ፣ ቁሩብ ታሕቶካ ኣብቲ ምርጫ፣ ደሓን እንታይ ግበራ መስለካ? ኣብ ሰሜናዊ ቀይሕ ባሕርን ዘለ እንታይ ትብል ኣላ? ደሓን ሰሜናዊ ቀይሕ ባሕርን እታ ለ ዘላ ሰሜናዊ ቀይሕ ባሕርን ጋሽ ባርካን። ብኸማ ቀይራ ንዓ ምድንጋር ከይትፈጥር መታን። ዓንሰባን ጋሽ ባርካን። ኦ፣ ሰሜናዊ ቀይሕ ባሕርን ጋሽ ባርካን በ። ሰሜናዊ ቀይሕ ባሕርን ጋሽ ባርካን። እዋ። ኣይነተን መሲትካ? እዛ ሕጂ ዳኣረምኳ? እዛ ዳኣረምኩልካ ዲኻ ትወስዳ ዘለኻ? ሰሜናዊ ቀይሕ ባሕርን ጋሽ ባርካን ዲኻ ትብል ዘለኻ? እዋ። እዋ፣ ቁኑዕ መልሲ። ሰሜናዊ ቀይሕ ባሕርን ጋሽ ባርካን እያ እታ ቁኑዕቲ መልሲ። ንቐጽል፣ ንቐጽል። ንቐጽል፣ ሓራይ። ንቐጽል ኢሉ ኣሎ። ዮሃንስ ካብ ባጽዕ። ኣብ ካልኣይ ደረጃ ሕቶ ቁጽሪ ክንደይ? ቁጽሪ 9፣ 9። 9 ተሓቲታ፣ 9 ተሓቲታ። ተሓቲታ? እዋ። 8፣ 8። ተሓቲታ፣ 8። 8 ተሓቲታ። 10። ኣላ። 10፣ 10። 10። ስፖርት ከመይ ኢኻ? እ? ኣብ ስፖርት ከመይ ኢኻ? ኣብ ስፖርት ዋ፣ ቤላ። ጽቡቕ፣ ንኸይድ ናብቲ ሕቶ፣ ናይ ስፖርት ሕቶ እያ። ኤርትራ ኣከታቲላ ክንደይ ግዜ ሻምፒዮን ቅድድም ብሽክለታ ኣፍሪቃ ኮይና? ኤርትራ ክንደይ ግዜ ኣከታቲላ ሻምፒዮን ኣፍሪቃ ኮይና? ክንደይ ኮይና? ንገረኒ ቁጽሪ። ሰለስተ ግዜ? ና፣ ኣይኮነን። ሰለስተ ግዜ ኣይኮነትን? ኣይኮነትን። ናይ መወዳእታ ዕድል ክበካ ሓንቲ። ኣርባዕተ። ካብ ክንደይ ክሳብ ክንደይ? እቲ ግዜ ትዝክሮ ዶ? ዋይ፣ እቲ ግዜ ሲ ኣይዝክሮን። ካብ 2022 ክሳብ 2025፣ እቲ ከም ተወሳኺ ማለት እዩ፣ ሃገራዊት ጋንታ ኤርትራ ካብ 2022 ክሳብ 2024 ብሄኖክ ሙሉ ብርሃን ን3 ዓመታት ኣከታቲላ ተዓዊታ ድሕሪ ምጽንሓ እያ። ሎሚ ዓመት ብመንገዲ መርሃዊ ቅዱስ ራብዓይ ተኸታታሊ ዓወታ ሰኒዳ ዘላ። ስለዚ ኣርባዕተ ግዜ። ለውጥ፣ ለውጥ። ኣረ፣ ኣርባዕተ፣ 3:30 በጺሕካ ኣለኻ። ዘይኣኽለካ። ለውጥ፣ ለውጥ፣ ለውጥ። ኣረ፣ ለውጥ። ንቐጽል። ኣረ፣ ጽቡቕ። ሳልሳይ ደረጃ ሕቶ ቁጽሪ ክንደይ? 10 ኣላ ድያ? ኣላ። 10፣ 10 ቀጣይ። ናይ ስፖርት ትፈቱ ኢኻ ኢላ እዛ ኸዓ እታ ዝመረጽካያ ኢላ፣ ሕቶስ ኢላ፣ ናይ ስፖርት ስፖርት። ኮይና ትልካ። ንኺድ ናብታ ሕቶ። ቁጽሪ 10 እንዲኻ ወሲድካ ዘለኻ። ሓቀይ? ቁጽሪ 10። ኣብ ሳልሳይ ደረጃ ሕቶ ቁጽሪ 10። ብሉጽ ተቐዳዳማይ ኣፍሪቃ 2025 ብምዃን ዝተሸለመ ቢንያም ግርማይ ክንደይ ግዜ ነዚ ዓወት በቒዑ? ሓሲብካ መልስ። ኣረ። ብሉጽ ተቐዳዳማይ ኣፍሪቃ 2025 ብምዃን ዝተሸለመ ቢንያም ግርማይ ክንደይ ግዜ ነዚ ዓወት በቒዑ? ተቐዳዳማይ ቢንያም ግርማይ ክንደይ ግዜ ተዓዊቱ? ዓለም ሙሉእ ድዩ? ኣስተውዕለላ ትሕቶ ባ። ብሉጽ ተቐዳዳማይ ኣፍሪቃ 2025 ብምዃን ዝተሸለመ ቢንያም ግርማይ ክንደይ ግዜ ነዚ ዓወት በቒዑ? ነዚ። ስለዚ ናይ መን እዩ? ናይ ኣፍሪቃ ማለት እዩ። እሞ። ነዚ ናይ ኣፍሪቃ እያ ክትብለን ዘላ? ሄሎ። እታ ሕቶ ተረዲኣትካ ኣላ፣ ተዛርበን ደሊኻ ከይትኸውን እምበሪ። ክልተ ግዜ ደጊመልካስ መረዳእታ ከማን ገይረልካ እያ፣ ኣጆኻ። እሞ ክንደይ ዕድል ዳሞ ትበና? ሓንቲ ዕድል። እዋ። እወ፣ ደሓን እያ፣ እዚኣ እታ ሕቶ። ስፖርት ምረጥ ዝበለና። ጽቡቕ ክትብል ጸኒሕካ? ወይ፣ እሞ ኣብ ክልተ እንዲና ወዲቕና ዘለና፣ እተን ዓወት። ናብ ክልተ ወዲቕኩም? እወ። እስከ በለዎ እንተን ክልተ፣ ኣብኡ እንተልያ ኮይና ክንሪኣ። ኣረ። ግዜ ወሲድካለይ ኣለኻ፣ ቅልጥፍ በል ኢኻ። ዮሃንስ፣ ሰዓት ኣኺላ ኣላ ናይ እሞ መደብና። ሰለስተ? ሰለስተ ኣይኮነትን። ኣታ። ሰለስተ ኢና ኣብ ኣፍሪቃ። ክንደይ ግዜ ተዓወት? ግዜ። ዮሃንስ፣ ንናይ 20 ካሊት እሞ ክገብረልካ። ዋላ ምስ ክሮኖ ሜትር ማለት ድዩ? 20 ካሊት ክገብረልካ እየ። ትጅምር ኣላ ሕጂ። 20። እታ ግዜ ትሪኣ ተሊኻ ትኸይድ ኣላ። ሓሙሽተ። እንታይ ኢልካ? ቀልጥፍ እባ በለኒ፣ እንታይ ኢኻ ትብል ጸኒሕካ? ሓንቲ ግዜ ሓድር፣ ሓንቲ። እንታይ ደኣ ትጠራጠር ኣለኻ ደኣ? እ? ተጠራጢርካ እንዲኻ ብዙሕ። እወ። እታ ቅንዕቲ መልሲ ንሓምሻይ ግዜ እያ። እ? ንሓምሻይ ግዜ እያ ተዓዊቱ፣ 2020፣ 2021። እወ፣ ነጊርናካ፣ እሳ ሓምሻይ እኮ ኢለካ። ሓምሻይ ኢልካ ዲኻ? እወ፣ ሓምሻይ ኢለካ ሲ ኣይኮነትን ኢልካኒ። ኣይኮነ-፣ ተጠራጢርካ ኢልካኒ። ተጠራጢርካ ኢለካ። ሓምሻይ እወ፣ ሓራይ። ኣይኮነትን ኢልካኒ፣ ኣነ ኸኣ ሓንቲ ኢለያ። ካብታ ሓሙሽተ ኢኻ ናብ ሓንቲ ወሪድካ? እወ። ስለዚ ኣብ 2020፣ 2021፣ ሓሙሽተ ግዜ። 2022፣ 24 ከምኡውን 25። ስለዚ 25 ከኣ ተዓዊቱ። በቃ፣ ሓራይ ሓሙሽተ፣ ሓራይ ሓሙሽተ ግዜ ስለ ዝበልካ ምሉእ መልሲ ሓሲብናልካ ኣለና። መወዳእታ ደዋሊ ኢኻ። ኣራይ፣ ነመስግነካ ዮሃንስ ካብ ባጽዕ። ዝኸበርኩም ተኸታተልቲ መደብና፣ ንሎሚ ዘዳለናዮ ትሕዝቶ ኣብዚ ክንዛዝም ኢና። ዝመጽእ ዘሎ ሰሙን ብኻልእ ሕቶታት ክሳብ ንራኸብ ሰሰናዩ ንኹልና። ድሓን ቀኒ። ሄሎ፣ መርሓባ፣ ሰላም። ሄሎ።